ከመይ? ኩሉ ኣማን ድዩ? ተጠፊእና እኮ። እሳ ጠፊኣ። ኦ፣ ኣቲ ትግርኛ ኸ ተላሚድክለይ። እ? ትግርኛ እሞ ሰማኒ። ብሓቂ? ከመይ? ጽቡቕ። ናፊቐኪ እኮ። በጣም ከነ ይበልጥ። ገለ ኢኺ ጌርክለይ እኮ ንዓይ። አይደለ? ዋ፣ ስኸ ትእመነኒ ኢኺ ገለ ትህልወኪ እያ። ኖርማል ተይ ሞጽገማና ወዲ ዘይመሓዛ እያ። ሳሚ፣ ኣነ እኮ ፈትወኪ እየ። እሞ ኣነ ክሓስበሉ እባ ጽቡቅ ገይረ ሓሲበ ከማን ዘይወዳእኩ። ሳሚ፣ ፈትወኪ እየ ኣነ። ስምዕኒ፣ ብጣዕሚ እየ ዝፈትወኪ። ሕራይ ኣነ ኢድካ እሞ፣ ሕራይ ኢድካ። እታ ስምዓኒ። እንታይ ማለት እዩ? እንታይ ማለት እዩ? ሃንደበት ገንዘበይ ኣረክበኒ ትብለኒ? ሰሌ፣ ተጋጊኻ። ብጣዕሚ ሕማቕ ኣለኻ፣ እታ ወዲ ተረጋጋ። ግደፍ፣ ተጋጊኻ። ኣብ ቅድሚ ጆሲ ሰሎሙን ካልእ ተረጋጋ። መልክዕ ኣይትሃበኒ። ስላሴ፣ ተረጋጋ። ዋ፣ እንታይ ማለት እዩ እዚ? ብእምነት ንጓዓዝ ዶ ነርና? እምበኣር እዚኣ እያ ኢደይ። ደሓን በል፣ ክንራኸብ ኢና።